ዕዙዝ ሰላምታና ተቐበሉ። ናይዚ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ኣብ ባህር ዳር ናይ ሕቡራት ኢሚራት ዓረብ ወታደራዊ ነፋሪት ምዕላባ ተገሊጹ። ኣብ ኣሶሳ ድማ ነዚኦም ዝመሰል ነፈርቲ ናይ ኤርፖርት ምስፍሕፋሕ ስራሕቲ ይካየድ ከም ዘሎ ተነጊሩ። ዓለም ለኻዊ ወታደራዊ በረራታት ዝከታተሉ ኣካላት ካብ ዝሓለፈ ሰሙን ጀሚሮም ብተኸታታሊ ዘውጽእዎ ሓበሬታ ምግላጽና ይዝከር። ብፍላይ ኣብ ዝሓለፈ ተኸታተልቲ ሰሙናት ካብ ሕቡራት ኢሚራት ዓረብ ናብ ኢትዮጵያ ዝግበሩ ወታደራዊ ነፈርቲ ምልልስ ብልዑል መጠን ምውሳኹ ነቲ በረራ ምክትታል ዝገብሩ ኣካላት ዘውጽእዎ ሓበሬታ የርኢ። ኣብዝሓ ምልልሳት ዝነበሩ ድማ ናብ ቢሾፍቱ ናይ ኣየር ሓይሊ ግቢ ሃራር ሜዳ እዩ። ከም ኣቆጻጽራ ፈረንጂ ካብ ዝሓለፈ ጥቅምቲ ወርሒ ጀሚሩ ብውሕዱ 17 በረራታት ዝተገበሩ ኮይኖም፣ ኣብ ዝሓለፈ ኣዋርሕ ካብ ዝነበሩ ምልልሳት ምስ ዝነጻጸር ወሰኽ ኣርእዩ ኣሎ። ሕጂ እዚኦም ናይ በረራታት ኩነታት ዝከታተሉ ኣካላት ዘውጽእዎ ሓበሬታ ከም ዘርእዩ ድማ ናይ ሕቡራት ኢሚራት ዓረብ ወታደራዊ ነፋሪት ናብ ኣምሓራ ክልል ርእሰ ከተማ ባህር ዳር ምልልስ ምግባራ እዩ። ኣብ ዝሓለፉ ሰለስተ መዓልታት ዝተገበረ ምልልስ ዘካየደት ድማ ዚቡን ኤርላይንስ IL 76 TD ዝተባህለት ኮይና፣ መበገሲኣ ካብ ሕቡራት ኢሚራት ዓረብ ዝገበረት ወታደራዊት መሳርሕታት እትጽዕን ነፋሪት ምዃና ኣመላኺቱ ኣሎ። ትማሊ ካብ ራስ ኣል ካይማ ኤርፖርት ተበጊሳ ባህር ዳር ምዕላባ ኣረጋጊጹ። ቅድም ክብል ዝተገበሩ ናይዛ ወታደራዊት ነፋሪት በረራታት ናብ ካዛኪስታን ኣልማቲ ዝተገበሩ ብምምላስ ናይ ምድንጋር ኣንፈት ዝተመልኦ እንተነበረ እኳ፣ ጉዕዞኦም ግና ናብ ኢትዮጵያ ከም ዝነበረ ተፈሊጡ። እዚ ናይ ሕቡራት ኢሚራት ዓረብ ወታደራዊ ነፋሪት ኣጓዓዓዚ መሳርሒ ከም ዝተለመደ ካብ ሱዳን ምስ ዝተተሓዞ እዩ ዝብል ግምት ሰብ ሞያታት ኣቐሚጦም ኣለዉ። ብቐረባ ኣልጀዚራ ሓዊሱ ዓለም ለኻዊ መራኸቢ ብዙሃን ዘውጽእዎ ሓበሬታ፣ ናይ ብልጽግና መንግስቲ ኣብ ቤንሻንጉል ጉሙዝ ክልል ንፋኖ ይዋግኡ ዝበሎም ዕጡቓት ዘስልጥኑ ካምፕ ዝዳለዉ ምዃኑ ዝገለጸ ኮይኑ፣ እዚ ምልልስ ናይ ሕቡራት ኢሚራት ዓረብ በቲ 4 ኪሎ መንግስቲ ኣብ ኣዲስ ኣበባ ዘሎ መንግስቲ ዝግበር ደገፍ ኣካል ምዃኑ ናይዚ ቀጻሊ ክፋል ይመስል። ከም ምንጭታት ሓበሬታ እንተኾይኑ፣ ነቲ ካምፕ ቀረባ ዝኾኑ ናይ ኣሶሳ ኤርፖርት ድማ ምስፍሕፋሕ ይገብረሉ ኣሎ። ናይ ሳተላይት ምስልታት ወሃቢ ገይሮም ከም ዝሰረጽዎ ሓበሬታ፣ ኣብዚ ኤርፖርት ክልተ ተወሳኺ ወታደራዊ ነፈርቲ ድሮንን መቋቋሚ ድሮንን መንደርደርን ምስፍሕፋሕ ይካየድ ኣሎ። ተወሳኺ ናይ መሬት ስራሕ እውን ይስራሕ ከም ዘሎ ኣፍሊጡ። እዚ ናይ ብልጽግና መንግስቲ ንሃገር ውሽጢ ሕድሕድ ኲናትን ፕሮጀክታትን ካብ ምውላዕ ብተወሳኺ፣ ሕቡራት ኢሚራት ዓረብ ንጀነራል ሓምዳ ዳጋሎን ወይ ሄሜት ሓይሊ ደገፍ ንምግባር ምቹው ኩነታት ንምፍጣር ብምሕሳብ እዩ ዝብል ግምት ቀዳማይ ቦታ ሒዙ ኣሎ። ናይ ሱዳን ሰራዊት ብቐረባ ኣብ ኢትዮጵያ ዶባትን ወገን ይግበሩ ዘለዉ ምንቅስቓሳት ስዒቡ ነቲ ኲናት ናብዚ ከባቢ ንምንስሓብ ይግበር ኣሎ ክብል ኣጠንቂቑ ነይሩ። ናይ ሕቡራት መንግስታት ናይ ጸጥታ ቤት ምኽሪ እውን ትማሊ ናይ ሱዳን ኲናት ናብ ኢትዮጵያ ክሰፍሕ ይኽእል እዩ ዝብል ሻቕሎት ቀሪቡሉ ከም ዝነበረ ዝዝንጋዕ ኣይኮነን። ኣብ ዓሰብ ሓድሽ ስምምዕነት ምፍራሙ ተገሊጹ። እዚ ስምምዕ ተበጺሑ ዘሎ ድማ ብፕሬዚዳንት ኢሳያስ ኣፈወርቂ ዓብዱልፈታሕ ኣልሲስን ማእኸልነት እዩ። ናይ ካይሮ መንግስቲ ንኢትዮጵያ ብጎረባብታ ናይ ምኽባብ ምንቅስቓሱ ኣጠናኺሩ ዝቐጸለ ኮይኑ፣ ኣብ ኣስመራ ናይ ጸረ ኢትዮጵያ ጥምረትን ፈጢሩ ከም ዝነበረ ዝዝከር እዩ። ኣብ ሶማልያ ሰራዊት ክኣቱ ናይ ኢትዮጵያ ስትራቴጂካዊ ፈተውቲ ዝነበራ ጎረባብቲ ሃገራት ናብ ካይሮ ከማዕድዋ ዝገበረ ናይ ብልጽግና ዲፕሎማት ውድቀት ነዚ ምቹው ኩነታት ፈጢሩሉ እዩ። ሕጂ ኣብ ማእኸላይ ምብራቕ ጉዳያት ሓበሬታ ብምስርጫው ዝፍለጥ ዘ ናሽናል ጋዜጣ ድማ ካብ ቀረባ ግዜ ንደሓር ካብ ብልጽግና ሰባት ኣፍ ዘይጠፍእ ዓሰብ ናይ ኢሳያስ ኣልሲስን መንግስታት ወደብ ንምህናጽን ስምምዕ ፈጺሞም ክብል ገሊጹ። ዘ ናሽናል በዚ ጸብጻቡ ግብጺ ኣብ ዓሰብ ጥራይ ዘይኮነስ ኣብ ጅቡቲ እውን ወደብ ንምህናጽ ስምምዕ ከም ዝበጽሐት ኣኪሉ ገሊጹ። ከም ጸብጻብ ስምምዕ ግብጺ ኣብ ጉዳያት ሩባ ኣባይን ዝኣተወቶ ውጥረት ኣብ ኢትዮጵያ ተካይዶ ዘላ ጸቕጢ ንምሕያልን ዝዓለመ እዩ። ምንጭታት ወሃቢ ገይረ ጸብጻብ ዘሰራጨው ዘ ናሽናል ግብጺ ብዙሕ ከይተነገረሉን ብሚድያታት ሽፋን ከይተዋህቦን ብዝተገበረን ምናልባት እውን ሚስጥራዊ ብዝመስል መንገዲ ምስ መንግስቲ ኤርትራ ኣብ ዓሰብ ስምምዕ ፈጺማ ኣላ ኢሉ። ምስ ጅቡቲ ይኹን ምስ ኤርትራ ካይሮን ዝፈጸመቶ ናይ ስምምዕ ፌርማ ናይ ኤርትራ ወደብ ዓሰብ ናይ ጅቡቲ ወደብ ዶራልን ዓቕሚ ንምዕባይ ዝዓለመ ምዃኑ ኣረዲኡ። ክልቲኦም ወደባት ኣብ ቀይሕ ባሕሪ ደቡባዊ ክፋል ባቢል ኤል ማንደብ ወሳኒ ቦታ ዝርከብ ምዃኑ ዝጥቀስ ዘ ናሽናል ጅቡትን ኤርትራ ናይ ኢትዮጵያ ጎረባብቲ ካብ ምዃና ብተወሳኺ ኢትዮጵያ ሸቐጣታ እተእትወሉ ብፍላይ ድማ ኣብ ወደብ ጅቡቲ ምዃኑ ኣዘኻኺሩ። ዘ ናሽናል ወሲኹ ግብጺ ኣብ ቀይሕ ባሕሪ ካብ 200,000 ኪሎ ሜትር ዝበለጸ ገምገም ዘለዋን ቀይሕ ባሕርን ሜዲትራንያን ዘራኽብ ስዊዝ ካናል ዝተቖጻጸረትን ሃገር ምዃና ጠቒሱ። ብተደጋጋሚ ከም ኢትዮጵያ ዝኣመሰላ ሃገራት ናብ ቀይሕ ባሕሪ ንምብጻሕ ዝገብርኦ ፈተነ ክትቃወም ከም ዝጸንሐትን ኣረዲኡ። እዚ ብዙሕ ዘይተነገረሉ ዝተገበረ ስምምዕ ምስ ኤርትራ ዝተፈጸመ ድማ ካብ ሓደ ወርሒ ከባቢ ቅድም ፕሬዚዳንት ኢሳያስ ኣፈወርቂ ኣብ ካይሮ ምብጻሕ ኣብ ዝገበረሉ እዋን ምዃኑ እዩ ዝተገለጸ። ፕሬዚዳንት ኢሳያስ ኣፈወርቂ ብተኸታታሊ ካይሮ ግብጺ በጺሖም ምስ ፕሬዚዳንት ዓብዱልፈታሕ ኣልሲሲ ፖርት ሱዳን ክሳብ ሱዳን ተጓዒዞም ምስ ጀነራል ኣልቡርሃን ካብኡ ብምቕጻል ድማ ናብ ስዑድ ዓረብ ኣምሪሖም ኣርባዕተ መዓልቲ ጸኒሖም ምምላሶም ዝዝከር እዩ። ዘ ናሽናል ኣብ መንጎ ግብጽን ጅቡትን ጅቡትን ዝተገበረ ስምምዕ ግና ልክዕ ከም ናይ ዓሰብ ስምምዕ ሚስጥራዊ ከም ዘይኮነ ጠቒሱ፣ ብላዕለዎት ሰበ ስልጣን ምፍራሞም ኣረዲኡ። እዞም ስምምዓት ምስ ክልቲኤን ሃገራት ጠንካራ ወታደራውን ፖለቲካውን ርክብ ዝመስረተት ግብፂ ካብኣቶም ወደባት ወታደራዊ ምንቅስቓሳት ክትገብር ዘኽእላ ከም ዝኾነ ተመልኪቱ። እዚ ናይ ግብፂ ምንቅስቓስ ኣብ ግድብ ህዳሴ ዝነበራ ተቃውሞ ቀጻሊ ክፋል ምዃኑ ይትንትን። ግብፂ ናይ ኢትዮጵያ ህዳሴ ግድብ ብዝምልከት ምስ ኢትዮጵያ ሕጋዊ ኣገዳዲ ስምምዕ ካብ ምብጻሕ ወጻኢ ካልእ ዝኾነ ዓይነት ሽግር ከም ዘይብላን ፕሬዚዳንት ዓብደልፈታሕ ኣልሲሲ ካብ መዓልትታት ቅድሚ ምዝራቦም ይዝከር። ኢትዮጵያ ናብ ቀይሕ ባሕሪ ክትእቱ ናይ ሻዕብያ ኣገዛዝኣ ምስ ዝውገድ ጥራይ እዩ ኢሉ እቲ ውድብ። ጸረ ኢሳያስ ውድብ ኣብ ኣዲስ ኣበባ መግለጺ ክህቡ ከሎ ብዙሓት ናይ ብልጽግና ልሳናት ሽፋን ሂቦም ኣለዉ። ናይ ብልጽግና መንግስቲ ናይ ሻዕብያ መንግስታትን ሓዲኦም ንኻልኦም ዕጡቓት ደጊፎም ዝብል ክሲ ምስማዖም ዝተለመደ እዩ። በዚ ድማ ዋና ማእኸሉ ዓፋር ዝገበረ ቀይሕ ባሕርን ዓፋር ዲሞክራቲክ ውድብን ዝጥቀስ ኮይኑ፣ ብመግለጺኡ ግና ካብ ብልጽግና ወገን ስልጠና ይኹን ናይ ኲናት መሳርሒ ኣይተበርከተልናን ክብል ካብ ኣዲስ ኣበባ ኣፍሊጡ። ናይ ኤርትራ መንግስቲ ካብ 1993 ጀሚሩ ኣብ ኤርትራ ደንከል ከባቢ ዝነበሩ ናይ ቀይሕ ባሕሪ ዓፋራት መንግስታዊ ናይ ዘርኢ ምጥፋእን ናይ መሰል ግህሰትን እናፈጸመ ጸኒሑ እዩ ኢሉ። ናይቲ ውድብ ሊቀመንበር ኢብራሂም ሃሩን ብመግለጺኡ ክዛረቡ ከለዉ፣ ናይ ኤርትራ መንግስቲ ብዓፋራት ካብ ሕግን ፍርድን ወጻኢ ምቕታል ዘርኢ ምዃኑ፣ ፍርድን ማእሰርትን ስቓይን ምስዋርን ናይ ግዳጅ ወታደራዊ ምልመላን ብግዳጅ ምፍንቓልን እናፈጸመ ምዃኑ ጠቒሶም፣ ብቋንቋና ከይንመሃር ብምኽልካልን መስጊዳትን ብምዕጻውን ናይ ቁርኣን ትምህርቲ ብምኽልካልን ናይ ቀይሕ ባሕሪ ዓፋር ንህዝቢ ባህልን መንነትን ንምጥፋእን ምዃኑ ተዛሪቦም። ኣብ ቀይሕ ባሕሪ ዓሳ ምጥማድን ምኽልካልን ሓዊሱ ኢኮኖሚያዊ መሰላትን ብምግሃስን ህልውናና ሓደጋ ውሽጢ ኣእትይዎ ኣሎ ክብሉ ናይቲ ውድብ ሊቀመንበር ኣረዲኦም። ናይ ኢትዮጵያ ናይ ባሕሪ ሕቶ ዝፍታሕ ናይ ኤርትራ መንግስቲ ምስ ዝውገድ ጥራይ እዩ ክብል እዩ ናይ ቀይሕ ባሕሪ ዓፋር ዲሞክራቲክ ፓርቲ ዝገለጸ። ናይ ፓርቲ ሊቀመንበር ኢትዮጵያ ናይ ዓሰብ ወደብ ታሪኻዊ ዋና ወይ በዓል ቤት ምዃና ጉዳይ ፓርቲኦም ይቕበሎ ድዩ ተባሂሎም ተሓቲቶም እዮም ነዚ ዝበሉ። ናይቲ ፓርቲ ዋና ዕላማ ናይ ዓፋር ህዝቢ መሰላትን ምኽባርን ናይ ኤርትራ መንግስቲ ምውጋድን እምበር ናይ ዓፋር ህዝቢ ካብ ኤርትራ ምግንጣልን ኮነ ምስ ኢትዮጵያ ምቅልቓልን ከም ዘይኮነ ግና ኢብራሂም ገሊጹ። ናይ ብልጽግና ኣገዛዝኣ ንዘሎ ዓጸቦ ትግራይ ብዝምልከት ክሒዱ። ናይቲ ክልል ተመዛበልቲ ሞትን ስቅያትን እንተቐጸለ ዝወሃብ መልሲ እውን የለን። ብፍላይ ኣብ ዝተፈላለዩ መዕቆቢ ጣብያታት ትግራይ ዘሎ ጥሜት ተኸቲሉ ብኣማኢት ዝቑጸሩ ሰባት ይሓልፉን ይሞቱን ከም ዘለዉ፣ ካብ 2016 ዓመተ ምህረት ንደሓር እኳ ኣብ ዓዲ መሓመዳይ ልዕሊ 280፣ ኣብ ህጹጽ ድማ ልዕሊ 330 ተመዛበልቲ ብጥሜት ተተሓሓዝቲ ሕማማትን ንሞት ምብጽሖም ዝዝከር እዩ። ኣብ ሰሙን ቆርበቶምን ካብ ዓጽሞም ዝተጣበቓ ኣዴታት ብማሕበራዊ ሚድያ ክረኣያ ኮይነን እየን። ብልጽግና ግና ኣይጠመኹምን ኢሉ ዝኸሓደሉ መግለጺ ኣውጺኡ። ኣብ ዝተፈላለዩ መዕቆቢ ጣብያታት ናብ መረበቶም ዘይተመለሱ ተመዛበልቲ እናሞቱ ምዃኖም ዘርእዩ ናይቲ ሃገር መንእሰይ ንዝስደደሉ ኣነ ሓገዝ ኣየቋረጽኩን ዝብል ንሞት ክሒደ መግለጺ እዩ እቲ ኣገዛዝኣ ዝገለጸ። ብርግጽ ዝጠመየ ሰብ እንተዝነብር እኳ ናይ ባዕሉ ፎቶ ኣልዒሉ ፌስቡክ ክልጥፍ ክንሪኦ ነይርና ዝብሉ መራሕቲ ዘለውዎ ናይ ብልጽግና መንግስቲ እዚ ድርቀት እገዳ ከይኮነ እውን ጥሜት እውን እንተሃለወ ህወሓት ዘምጸአቶ እያ ዝብል ፕሮፓጋንዳ እዩ ዘሎ። ናይ ህወሓት ሃንጃ ዝበሎ ዝወለዶ ጥሜት ኣብ ትግራይ ዝብል ካብ ሞትን ኣማውታን ዝኾነ ፕሮፓጋንዳ እዩ እቲ ኣገዛዝኣ ብልሳናት ኣቢሉ ሒዙ ዝቐረበ። ተመዛበልቲ ናይ ምምላስን ሓላፍነት ብስምምዕነት መሰረት ዘለዎ ናይ ብልጽግና ኣገዛዝኣ ይኹን ብናይ ባዕሎም መንገድታት ንዝጠመዩ ሰባትን ፖለቲካ ንምሽቃጥን ዝተጻደፈ ናይ ትግራይ ፖለቲካ ፓርቲ ሰሙናት መግለጺ ግና ብዙሓት ብትዕዝብትን ዝረኣየ እዩ። ካብ ተመዛበልቲ ልዕሊ 100 ሚልዮን ገንዘብ ምዝራፍን ዝኣመነ ብልጽግና ብናይ ሓደጋ ስራሕን ኣመራርሓን ኮሚሽን ኣቢሉ ዘውፅኦ መግለጺ ኣብ ህጹጽ ግዝያዊ መዕቆቢ ጣብያ ሓገዝ ኣይቋረጸን ክብል ገሊጹ። ቅድሚ መዓልታት መንግስቲ ሙስና የለን ዝብል እዚ ኣገዛዝኣ ልዕሊ 100 ሚልዮን ብር ሓገዝ ብሓደ በዓል ስልጣን ተዘሪፍና ናይ 13 ዓመት ማእሰርቲ ከም ዘመሓላለፈ ገሊጹ ነይሩ። እዚ ናይ ትግራይ ተመዛበልቲ ጥራይ ዘይኮነስ ናይ መንግስቲ ሰራሕተኛታት ቤተሰቦም ነዳዲ ዝተኸልከሉን መራሕቲ መኪና ተጠቐምትን ከምኡውን ንብረቶም ብግዜ ጦርነት ዝተወደአን ምንም ልቓሕ ክትኸፍሉ ኣለኩም ዝተባሃሉ ነጋዶን ቤተሰቦምን ዘጥሚ ኣገዛዝኣ ሓገዝ ኣይቋረጽኩን ማለት ሕንቂ ሕንቅሊተይ ዝኾነ እውን ነዚ እዩ። ዓለም ለኻዊ መራኸቢ ብዙሃን ዘዘራርብ ዘሎ ኣብ ህጹጽ መዕቆቢ ጣብያ ዝርከቡ ተመዛበልቲ ድማ ልዕሊ 10,000 ተመዛበልቲ ኣብ ዝነብሩሉ እዚ መዕቆቢ ካምፕ ብዙሓት ኣረጋውያንን ነፍሰ ጡር ኣዴታትን ህጻናትን ብምግብን ብሕክምናን ሕጽረት ቆርበቶም ምስ ዓጽሞም እስካብ ዝጣበቕ ብዝለዓለ ደረጃ እናተሳቐዩ ምዃኖም ይገልጽ። ናይ ብልጽግና ሓደጋ ስራሕ ኣመራርሓ ኮሚሽን ግና ኣብ ዝተፈላለዩ ማሕበራዊ ሚድያታት ኣብ ህጹጽ ግዝያዊ መዕቆቢ ጣብያ ዝርከቡ ዜጋታት ሰብኣዊ ሓገዝ ከም ዘይበጽሖም ይገልጽ ኣሎ። እዚ ዝተጋገየን ናይቲ መዕቆቢ ጣብያ ሓፈሻዊ ኩነታትን ዝገልጽ ኣይኮነን ይብል። ኮሚሽን ሰብኣዊ መሰላት ሓገዝ ብደንበኛታት ዓመቱ ሙሉእ ሓገዝ ንዘድልዮም ናይ ምግቢ ምክፍፋል ከይቋረጸ ይበጽሕ ኣሎ ክብል ወሲኹ ገሊጹ። እዚ መግለጺ እዞም ኣዴታት ኣይጠመኹምን ሰላም እውን ኣይሰኣንኩምን ሰላም ምሃብን ሰኣንኩም ኣብ ኣእምሮኹም ውሽጢ እዩ ዝብል ናይ ብልጽግና መሪሕ ዘረባ ዘዘኻኽር ይኸውን። ኣዶ ፓርቲ እቲ ጸገም ድርቂ ሓዊሱ ካብ ጦርነትን ዝወፁ ዝሕሎን ሰብ ስራሕን ተፈጥሮኣዊ ምኽንያትን ውፅኢት ምዃኑን ገሊጹ። እቲ ቅልውላው ከይተጋደደ ቅድሚ ጥንቃቐ ክገብሩ ይግባእ ነይሩ ይብል። ኣብ ትግራይ ዘሎ ኣሰካፊ ኩነታት ህፁፅ መልሲ ይሓይሽ ዝበለ እቲ ፓርቲ ኣብ ክልል ኣምሓራ እውን ከም ደብረ ብርሃንን ጃራን ኣብ ዘለዉ መዕቆቢ ዘለዉ ወገናት እውን ኣብ መንጎ ምንባሮምን ሞትን ኮይኖም መዓልቶም ዝደፍኡ ምዃኖምን ኣመላኺቱ። ሓገዝ ንምእካብ ክምኩሩ ዝነበሩ መንእሰያት ከጓዮም ዝወዓለ ብልጽግና ግና እናረኣና ኢና ኣይትረብሹና ክብል ይገልጽ። ዶናልድ ትራምፕ ምምሕዳር ንኣሜሪካ ብፍቓዶም ለይቖም ንዝወፁ ስደተኛታት 3,000 ዶላር ክህብ እየ ኢሉ። ናጻ በረራ እውን ክዳሉ እየ ክብል ገሊጹ። ናይ ዶናልድ ትራምፕ ምምሕዳር ኣብ ስደተኛታት ዝወሰድዎ ስጉምቲ እናቐጸለ ይርከብ። ካብ ኣሜሪካ ሕጂ ዝወፀ ሓበሬታ ከም ዘመላኸቶ እንተኾይኑ ኣብቲ ሃገር ሰነድ ኣልቦ ዝኾኑ ስደተኛታት ብናይ ባዕሎም ፍቓድ ለቒቖም ዝወፁ እንተኾይኖም ዝወሃቦም ገንዘብ ብሰለስተ ዕጥፊ ኣዕብይዎ ኣሎ። ካብዚ ቅድም ሃገር ለይቖም ንዝወፁ ስደተኛታት 1,000 ዶላር ክህብ እየ ብምባል ናይ ኣሜሪካ መንግስቲ ቃል ኣትዩ ነይሩ። ብዓመቱ መወዳእታ ካብ ኣሜሪካ ብገዛእ ፍቓዶም ክወፁ ዝደለዩ ብፈረንጂ ክሳብ ታሕሳስ 1 ንዝምዝገብ ስደተኛታት ንሃገር ናጻ በረራ ከምኡውን ናይ 3,000 ዶላር ክፍሊት ክትህቦ ምዃና ተገሊጹ። ብገዛ ፍቓዱ ኣይወፅን ዝበለ ስደተኛ ግና ማእሰርትን ብግዳጅ ምብራርን ዳግም ናብ ኣሜሪካ ምድሪ ክኣቱ ከም ዘይኽእልን እገዳ ከም ዝግበረሉ እታ ሃገር ገሊጻ። ኣብ ኣሜሪካ ንምጽናሕ ሕጋውን መሰረታውን ከለዎም ኢትዮጵያውያን ወጻኢ ናይ ኢትዮጵያ ዜጋታት ብ60 መዓልቲ ውሽጢ ካብታ ሃገር ክወፁ ኣሜሪካ ሙሉእ ብሙሉእ ክትጋገም ካብ ኩሎም ሳልሳይ ዓለም ሃገራት ዝወፁ ስደተኛታት ቋሚ እገዳ ክገብር ከለኹ ከምኡውን ብባይደን ዘመን ናብታ ሃገር ክኣትዉ ዝተገበሩ ሚልዮናት ፍቓድ ይስርዝ ኣለኹ ክብል መግለጺ ምሃቦም ዝዝከር እዩ። ኣብዚ ኣብ ኣሜሪካ ዝነብሩ ናይ ወጻኢ ዜጋታት ብቅልውላው ውሽጢ ከለዋ ሃገራት ካብ ቤት ማእሰርቲ ካብ ኣእምሮ ሕሙማን ዝወፁ ከምኡውን ምዝራፍ ወይ ድማ ሓሽሽ ዘዘዋውሩን እዮም ብማለት ንሃገር ብዝፍጽሙ ገበናት ተሓተቲ ገይርዎም እዩ። ብዝሓለፈ ጥቅምቲ ወርሒ ናይ ኣሜሪካ መንግስቲ ከም ዝገለጾ እንተኾይኑ ብዝመጽእ ናይ ኣውሮፓ ዓመት 7,500 ጥራይ ስደተኛታት ከም ዝቕበል ኣፍሊጡ። እዚ ቁጽሪ ካብ 1980 ንደሓር ብጣዕሚ ዝተሓተ ወይ ሎወስት እዩ።